ሰላም፣ ከመይ ኣለኹም ኩልኹም ተኸታተልቲ ናይዛ ቻነል እዚኣ? ምሳኹም ዘለኹ ኣቤል እየ። ሎማዓንቲ ኸዓ ብዛዕባ እዛ መጽሓፍ እዚኣ እየ ሒዘልኩም መጺአ ዘለኹ። እዛ መጽሓፍ እዚኣ Think and Grow Rich ትብል ናይ ናፖሊዮን ሂል መጽሓፍ እያ። ምናልባት ቅድሚ ሕጂ ብዛዕባ እዚኣ ቪድዮ ሰሪሐ ነይረ፣ እንድሕር ዘይረኣኹማ፣ ናይ ብዙሓት ሰባት ህይወት ዝቐየረት መጽሓፍ ትብል ኣብዛ ዩቲዩብ ቻነል እዚኣ ኣላትኩም፣ ከይድኩም ክትርእይዋ ትኽእሉ ኢኹም። ሶ እዛ መጽሓፍ እዚኣ ሎማዓንቲ ዝመረጽኩላ ምኽንያት፣ ዳርጋ ሰለስተ ግዜ ዝኸውን ኣንቢበያ ኣለኹ ክሳብ ሕጂ። ግን ገለገለ መጽሓፍቲ ምንባብ ጥራይ እኹል ኣይኮነን፣ ነፍሲ ወከፍ ገጽ ክጽናዕ ዘለዎ ስለ ዝኾነ። ምኽንያቱ ኣንቢብና ጥራይ ክንሓልፎ ከለና ነፍሲ ወከፍ ገጻት እንዳጽናዕና ኣብ ህይወትና ተግባራዊ ክንገብሮ ከለና ክልተ ዝተፈላለየ ነገር እዩ። ምናልባት ሕጽር ኣቢለ ናይዛ መጽሓፍ እዚኣ ስቶሪ ክነግረኩም፣ ምኽንያቱ ኣነ እዛ መጽሓፍ እዚኣ እየ ከጽንዓ መሪጸ ዘለኹ፣ ጀሚረያ ዘለኹ እዛ መጽሓፍ እዚኣ። እቲ ምኽንያት እዚ ኸኣ እዚ እዩ። መጀመርያ ናይዛ መጽሓፍ እዚኣ ስቶሪ ሕጽር ኣቢለ ድሕር ክነግረኩም ኮይነ፣ ናይዚኣ መጽሓፍ እዚኣ ጸሓፊ ናፖሊዮን ሂል እዩ ዝበሃል። ኣብ 1980 ዓመተ ምህረት ኣከባቢ ኣብቲ ግዜ እቲ ዝነበረ ኣንድሩ ካርኔጌ ዝበሃል ኣብቲ ግዜ እቲ ካብ ዝነበሩ ሃብታማት ሓደ እዩ ነይሩ። ሽዑ እዚ ናፖሊዮን ሂል ዝበሃል ግን ጋዜጠኛ ስለ ዝነበረ ንዑ ኢንተርቪው ክገብሮ ናብቲ ቦታ እቲ ምስ ከደ ናይ 3 ሰዓት ዝኾነ ኢንተርቪው ገይሮም። ድሕሪኡ ከምዚ ክብል ሓቲትዎ ኣንድሩ ካርኔጌ፣ "ስማዕ ኖ፣ ናፖሊዮን ሂል፣ እስኻ ሲ እዚ ኢንተርቪው ትገብረለይ ዘለኻ ሲ ነቲ መጋዚን ናትካ፣ ነቲ መጽሔት ናትካ ሲ ገጽ ክትመልኦ ጥራይ ዲኻ ደሊኻ ወይስ ብትኽክል ናይ ሰባት ህይወት ክልወጥ ኢኻ ትደሊ?" ኢሉ ምስ ሓተቶ፣ "ኣነስ ናይ ሰባት ህይወት ክልውጥ እየ ዝደሊ" ምስ በሎ፣ እሞ ኸዓ እሞ እንድሕር ከምኡ ኮይኑ ንዓናይ በል፣ እዚ ጥራይ እኹል ስለ ዘይኮነ ንዓናይ ንገዛ ኣብኡ ኸዓ ንዝተወሰነ መዓልታት ምሳይ ክትጸንሕ ኢኻ፣ ኣብኡ ናይ ህይወትን ናይ ዓወትን ሚስጥር ጽቡቅ ገይረ ክምህረካ እየ ኢሉ ወሲድዎ። ኣብኡ ድሕሪኡ ብዙሕ ነገራት ተዘራሪቦም፣ ሽዑ ሓንቲ ሕቶ ሓቲትዎ። እዚ ሕጂ ዝነግረካ፣ እዚ ሕጂ ዝሓተካ ንኽትምልሰለይ ሓንቲ ደቂቕ እያ ዘላትካ። ኣብ ውሽጢ ሓንቲ ደቂቕ ድሕር ዘይነጊርካኒ እዚ ነገር እዚ ካባኻ ክወስዶ ኢላ። እቲ ሕቶ ኸኣ እንታይ እዩ ነይሩ? እዚ ሚስጥር ናይ ዓወትን ናይ ህይወትን ንዝመጽእ፣ ኣትሊስት ንዝመጽእ 20 ዓመታት ኣጽኒዕኻ ንኻልኦት ሰባት ከተሕልፎም ድሉው ዲኻ? ኢሉ ሓቲትዎ። 26 ሰከንድ ወሲድሉ እወ ኢሉ ክምልሰሉ ናፖሊዮን ሂል። ከምኡ ኢሉ ምስ መለሰሉ ኣብቲ እዋን እቲ ዝነበሩ 500 ዝኾኑ ዕዉታት ሰባት ከም በዓል ሄንሪ ፎርድ፣ ናይ በዓል ሽዑ ዝነበሩ ናይ በዓል ቶማስ ኤዲሰን ገለ ዝኣመሰሉ ናይ ብዙሓት ሰባት ስም ዝርዝር ጽሒፉ ሂብዎ። ምስኦም ኬድካ፣ ምስኦም ኣብቲ ኦፊሶም ኬድካ፣ ኣብ ገዝኦም ኬድካ፣ ክሳዕ ዝደለኻዮ ግዜ ኣብኡ ምስኦም እንዳጸናሕካ፣ ነቲ እሶም ዝጥቀሙሉ ስትራቴጂ፣ ናይ ኩሎም ኮመን ዝኾነ መጽናዕቲ ጌርካ ኣውጺኻ ንኻልኦት ሰባት ኣመሓላልፎ ኢልዎ። ሽዑ ነቲ ነገር እቲ ተጠቂሙ ኸዓ ናፖሊዮን ሂል ከባቢ 25 ዓመታት ዝወሰደ መጽናዕቲ ገይሩ እዛ መጽሓፍ እዚኣ ጽሒፍዋ፣ Think and Grow Rich ትብል። እዛ መጽሓፍ እዚኣ ኣዝያ ወሳኒት እያ። መጽሓፍ ጥራይ ስኢላ ዝተጻሕፈት ጥራይ ዘይኮነ፣ ናይ ብዙሕ ዓመታት መጽናዕቲ ተገይሩ፣ እቲ መጽናዕትታት ከኣ ሳማራይዝ ተገይሩ ኣብ 13 ቻፕተራት ተጻሒፉ እዩ ቀሪቡ ዘሎ። ከም በዓል ቦብ ፕሮክተር ዝኣመሰሉ ሰባት ነዚኣ መጽሓፍ እዚኣ ተጠቂሞም ህይወቶም ቀይሮም፣ ናይ ብዙሓት ሰባት ህይወት እውን ቀይሮም እዮም። ምናልባት ቦብ ፕሮክተር ድሕር ትፈልጥዎ ኮንኩም፣ ቦብ ፕሮክተር ን60 ዓመታት ዝኸውን ነዛ መጽሓፍ እዚኣ ኣጽኒዕዋ። ኣነ እውን ሰለስተ ግዜ ኣንቢበያ ኣለኹ። እንተኾነ ግን ሕጂ እዛ መጽሓፍ እዚኣ ምንባብ ጥራይ ዘይኮነ ነፍሲ ወከፍ ገጽ እንዳንበብኩ፣ እንዳጽናዕኩ፣ እንታይ እዩ ክብል ደልዩ እንዳተረዳእኩ፣ ምስ ነፍሰይ እንዳዛመድኩ፣ ካብኡ ኸዓ ዘድልየኒ ነገር እንዳወሰድኩ፣ ኣብ ነፍሰይ ኣፕላይ እንዳገበርኩ ክቕጽል ወሲነ ኣለኹ። እዛ መጽሓፍ እዚኣ Think and Grow Rich ትብል መጽሓፍ እየ መሪጸ ዘለኹ። ምናልባት ንስኹም ከ ካብቲ ዘንበብኩሞ መጽሓፍቲ እዚኣ ጽብቕቲ መጽሓፍ፣ እዚኣ ክትጽናዕ ኣለዋ ትብልዋ መጽሓፍ እንድሕር ኣላ ኮይና፣ ፕሊስ ኣብ ኮመንት ግደፉለይ። ከምዚ ዓይነት ኮንተንት ክመጸኩም ድሕር ትደልዩ ኮይንኩም ፎሎው፣ ሳብስክራይብ ምግባርኩም ኣይትረስዑ። ኣብ ቀጻሊ ንራኸበና።